ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ከመይ ሓዲርኩም? ሰላምን ጸጋን ምሕረትን ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን እየ። ሎሚ ድማ ነዚ መዓልቲ ዝኸውን ናይ ብርሃን ቃል ሓቢርና ክንካፈል ኢና። ሎሚ እንካፈሎ ቃል ብምድናቕ ምድናቕ ዝብል እዩ። ክብሪ ንኣምላኽ ይኹን። ብምድናቕ ምድናቕ። ከተደንቕ እንድሕር ኮንካ መጀመርታ ክትድነቕ ኣለካ። ምስ ተደነቕካ ኢኻ ተደንቕ። ከተድንቕ ምስ ጀመርካ ኸኣ ዘድንቕ ነገር ከኣ ኣብ ህይወትካ ክትርኢ ትጅምር። እግዚኣብሔር ኣምላኽ ነፍሲ ወከፍና እንዳተደነቕና ከነድንቕ እዩ ዝደልየና። እንዳተደነቕና ከነድንቕ ፍቓድ እግዚኣብሔር እዩ። ስለዚ እግዚኣብሔር ኣምላኽ ኣብቲ ዘደንቕ ህይወት ክንነብር ዲዛይን ስለ ዝገበረና፣ ኣብቲ ብምድናቕ እንዳድነቕና ንነብረሉ ህይወት ክንነብር ፍታዉ ስለ ዝኾነ፣ ኩሉ ግዜ ኣብ ህይወትና እንዳተደነቕና ከነድንቕ ይግበአና እዩ። መጀመርታ ንምድናቕና ዋና ምኽንያት ዝኾነና እግዚኣብሔር ኣምላኽ እሱ እዩ። ክብሪ ንኣምላኽ ይኹን። እግዚኣብሔር ኣምላኽ ኣቦና፣ ፈጣሪና፣ ኣምላኽና፣ እሱ ዘደንቕ ኣምላኽ እዩ። እሱ ግሩም ኣምላኽ እዩ። እሱ ምልኩዕ ኣምላኽ እዩ። እሱ ፍሉይ ኣምላኽ እዩ። ንሱ ብፁዕ ኣምላኽ እዩ። ንሱ ብርሃን እዩ። ሓሳቡ ድማ ኣዝዩ ጽቡቕ እዩ። ንእግዚኣብሔር ኣምላኽ ብዝረኣናዮ መጠን፣ ንእግዚኣብሔር ኣምላኽ ብዝሓሰብናዮ መጠን ውሽጥና ክድነቕ ብኣምላኽ ይግባእ እዩ። እግዚኣብሔር ኩሉ ነገሩ መደነቕ እዩ። ስርሑ መደነቕ እዩ። ንሱ መደነቕ እዩ። ርኢኹም ኣሕዋት፣ ብእግዚኣብሔር ኣምላኽ ለይትን መዓልትን ኣብ ህይወትና ክንድነቕ እንድሕር ጀሚርና፣ ካብ ምድናቕና ዝተለዓለ ብባህሪኡ እንዳተደነቕና፣ ብምሕረቱ እንዳተደነቕና፣ ብፍቕሩ እንዳተደነቕና፣ ንእግዚኣብሔር ኩሉ ግዜ ከነድንቖ እንድሕር ጀሚርና፣ ውጽኢት ናይዚ ነገር እዚ ኣብ ህይወትና ዘደንቕ ነገር ክፈስስ እዩ ዝጅምር። እንተ ደኣ ብእግዚኣብሔር ዘይንድነቕ ኮይንና፣ እንተ ደኣ ብእግዚኣብሔር ዘይንግረም እንድሕር ኮይንና፣ ብምንም ዓይነት ነገር ኣብ ህይወት ክንግረም ኣይንኽእልን ኢና። ንምድናቕና ዋና ምኽንያትና እኹል ዝኾነ እግዚኣብሔር ባዕሉ እዩ። እግዚኣብሔር ኣምላኽ ስሙ ይባረኽ። ስለዚ ብኣምላኽኪ ተደነቒ፣ ብኣምላኽካ ተደነቕ። ካብ ምድናቕካ ዝተለዓለ ድማ ናይ ምድናቕ ቃላት ካብ ኣፍካ ንእግዚኣብሔር ኣውጽኣሉ። ኣድንቆ ንእግዚኣብሔር፣ ኣድንቆ ንእግዚኣብሔር። ስለ ምሕረቱ ኣድንቕዮ፣ ስለ ብርሃንነቱ ኣድንቕዮ፣ ግሩም ኣምላኽ ስለ ዝኾነ ኣድንቕዮ፣ ፍቕሪ ስለ ዝኾነ ኣድንቕዮ። እሱ ድማ ምንጭኺ ስለ ዝኾነ ብእኡ ተደነቒ። እግዚኣብሔር ኣምላኽ ስሙ ይባረኽ። ቀጺልና ክንድነቐሉ ዝግበአና ድማ ገዛእ ርእስና እዩ። ንሕና ገዛእ ርእስና መደነቕ ዝኾንና ፍጥረት ኢና። እግዚኣብሔር እኳ ንገዛእ ርእሱ ብኣና ይድነቕ እዩ። ምኽንያቱ መደነቕ ገይሩ ስለ ዝፈጠረና፣ ጽቡቕ ገይሩ ስለ ዝፈጠረና፣ ግሩም ገይሩ ስለ ዝፈጠረና፣ ብህይወትና ብገዛእ ርእስና ኣዚና ክንድነቕ ይግበአና እዩ። ብህይወትና ኢንጆይ ክንገብር ይግበአና እዩ። ባህ ክብለና ይግብኦ እዩ። ንምንታይ ተተባሃለ፣ ኣዚና እነገርም ፍጥረት ስለ ዝኾነ፣ ከማና ወላ ሓደ የለን ኣብ ምድሪ። ከማና ንዓና ዝመስል ወላ ሓደ የለን። እንድሕር ርኢኹሞ ንህይወትኩም፣ ሓደ ንስኻ ኢኻ ኣብ ምድሪ ዘለኻ፣ ሓንቲ ንስኺ ኢኺ ኣብ ምድሪ ዘለኺ። You are unique, you are special። ስለዚ በዚ ነገር እዚ ኣዚኺ ክትድነቒ፣ ኣዚኻ ክትድነቕ፣ ፍሉይ ብምዃንካ ክትግረም ኣብ ቅድሚ ኣምላኽ ይግብኦ እዩ። ንኣምላኽ ሓደ ንስኻ ኢኻ ዘለኻዮ፣ ሓንቲ ንስኺ ኢኺ ዘለኽዮ። መጽሓፍ ቅዱስ ከምዚ ይብል፣ መዝሙር ዳዊት 139 ካብ ጥቕሲ 13፣ "ንኾላሊተይ ንስኻ ፈጢርካየን፣ ኣብ ከርሲ ወላዲተይ ኣሊምካኒ፣ መስተንክርን ድንቅን ጌርካ ፈጢርካኒ ኢኻ እሞ።" ርኢኹም? "መስተንክርን ድንቅን ጌርካ ፈጢርካኒ ኢኻ እሞ፣ ከማስወካ እየ፣ ከመስግነካ እየ።" ካብቲ ሓደ ንእግዚኣብሔር ከነማስዎ፣ ከነመስግኖ ዝገብረና መስተንክርን ድንቅን ገይሩ ስለ ዝፈጠረና እዩ። ነገር ግን ስለ ገዛእ ርእስኻ ንኣምላኽ ከተመስግኖ እንድሕር ኮንካ፣ መጀመርታ መስተንክርን ድንቅን ገይሩ ከም ዝፈጠረካ ንርእስኻ ክትሪኣ ጀምር። ኣገራሚ ምዃንካ ንርእስኻ ፍለጣ። መደነቕ ምዃንካ ንርእስኺ ፍለጥያ። ካብዚ ተበጊስኪ ንእግዚኣብሔር ዝኸውን ምስጋና ከተፈልፍሊ ኢኺ። ኢየሱስ ጎይታ እዩ። ቀጺሉ ከምዚ ኢሉ፣ "መስተንክርን ድንቅን ጌርካ ፈጢርካኒ ኢኻ እሞ፣ ከማስወካ እየ። ግብርታትካ መስተንክር እዩ፣ ነፍሰይ እውን ኣጸቢቓ ትፈልጦ።" ናይ እግዚኣብሔር ኩሉ ግብርታቱ፣ ናይ እግዚኣብሔር ኩሉ ስራሓቱ ብጣዕሚ መስተንክር እዩ። ኣነን ንስኹምን ድማ ካብቶም መስተንክር ስራሓቱ ሓደን ዘገርምን ቶፕ ብዝኾነ መስተንክር ዝተፈጠርና ንሕና ኢና። ስለዚ እግዚኣብሔር ኣምላኽ እንተ ደኣ ስርሑ ኩሉ መስተንክር ኮይኑ፣ ንሕና ድማ ናቱ ስራሕ እንድሕር ኮይንና፣ ንሕና እውን ካብቶም መስተንክርን መደነቕን ሓደ ኢና ማለት እዩ። ስለዚ ብኣና ቅድሚ ካልእ ምድናቑ፣ ንሕና ብኣና ክንድነቕ ይግበአና እዩ። ንሕና ብኣና ክንግረም ይግበአና እዩ። ካብ ምግራምናን ካብ ምድናቕናን ዝተለዓለ ድማ ንጎይታ ክብሪ ኣብ ምትሳእና፣ ኣብ ምድቃስና፣ ኣብ ላይፍና፣ ኣብ ጉዕዞና ክብሪ ክንህቦን ከነደንቖን ይግበአና እዩ። ቀጺሉ ድማ ንኣሕዋትና። ርኢኹም? ብኣሕዋትና ክንድነቕ ይግበአና እዩ። በቲ እግዚኣብሔር ዝሃቦም ክብሪ፣ በቲ እግዚኣብሔር ዝሃቦም ጸጋ፣ በቲ ኣምላኽ ብኦም ዝሰርሖ ጽቡቕ ስራሕ እንዳተደነቕና ብኦም፣ ንዕኦም እንዳድነቕናን ንእግዚኣብሔር ከኣ ስሊኦም ከነደንቕ ይግበአና እዩ። ኣሕዋትና ዘደንቕ ነገር ክንርኢ ከለና ኣብ ህይወቶም ተደኒቕና ከነድንቖም ፍቓድ ኣምላኽ እዩ። ምድናቕ ናይ እግዚኣብሔር ፍቓድ ስለ ዝኾነ፣ ነቲ እግዚኣብሔር ኣብ ህይወቶም ዝሰርሖ ዘሎ ኣሰራርሓ ምስ ተደነቕናሉ ኣብ ኣፍና ኸኣ ናብኦም ከነውጽኦ ይግበአና እዩ። እግዚኣብሔር ኣባኹም ዝገበሮ ነገር ኣደኒቑኒ፣ ኣገሪሙኒ፣ ኣምላኽ ይባርኽኩም ክንብሎም ይግበአና እዩ። ስለዚ ነቲ ሰናይ ነገር ኣብ ኣሕዋትና ንሪኦ ንምድናቕ ክኾነናን ንኣሕዋትና ድማ ናይ ምድናቕ ቃላት ከነስምዖም ናይ እግዚኣብሔር ፍቓድ እዩ። ብኣምላኽ ተደነቒ፣ ብገዛእ ርእስኻ ተደነቕ፣ ብኣሕዋትካ ኸኣ ተደነቕ። በቲ ኣምላኽ ኣብኦም ዘቐመጦ ሰናይ ነገር ተደነቕ፣ በቲ ኣምላኽ ኣባኻ ዘቐመጦ ጽቡቕ ነገር ተደነቕ። እንተ ደኣ ተደኒቕካ፣ ተደነቕ ሰብ ተደኣ ኾንካ፣ ኩሉ ግዜ ኣብ ናይ ምድናቕ ህይወት ክትነብር ክትጅምር ኢኻ። ኣድናቒ ዘደንቕ ህይወት ኣለዎ እዩ። ዘየድንቕ ሰብ ግን ኣብ ዘደንቕ ህይወት ክትነብር ኣሸጋሪ እዩ። ምስ ተደነቕካ ከተድንቕ ኢኻ፣ ምስ ኣድነቕካ ድማ ዘደንቕ ህይወት ክትነብር ኢኻ። ኣምላኽ ሰማይ ይባርኽኩም። ሻሎም።